እንኳዕ ፀሓኩም ንመዓልቲ ፍቁራት ወይ ከዓ ቫላንታይን ዳይ 14 ፌብሩዋሪ 270 ዓመተ ምህረት በዚ ዕለት ስለ ፍቅሪ ስለ ሓዳር ስለ ፍቁራት መስዋዕቲ ዝኸፈለ ቅዱስ ቫላንታይን ንምስትዋስ በየዓመቱ መዓልቲ ፍቁራት ወይ ከዓ ቫላንታይን ዳይ እንዳበልና ነኽብሮ። ቫላንታይን ዳይ ስም ሰብ ቅዱስ ቫላንታይን ዳይ ኣብ 270 ዓመተ ምህረት መስዋዕቲ ዝኸፈለ ሮም ሓያል ኣብ ዝነበረትሉ ግዜ ኩሉ ወጣት ንክዘምት ናብ በረኻ ውትድርና ክወፅእ ኣዚዛ ነይራ። ፍቅረኛ ዘለዎም ግን ፍቅረኛ እናስተወሱ ፍቅረኛኹም ድማ ኣይትኺዱ ከይትሞትኒ እንዳበላ ይኽልክልኦም ስለ ዝነበራ እቶም ፍቁራን ዝነበሮም ተኸድውን መሊቆም እንዳመፁ ሓዳሮም እንዳስታወሱን መሊቆም እንዳመፁ ብጣዕሚ ተቸጊሩ ነርና። ንጉስ ከላዲዮስ ካልኣይ ግን ለተመርዓየ ፍቅረኛ ዝሓዘ ናይ ሞት ፍርዲ ክፈርድ እየ ኢሉ ቅዱስ ቫላንታይን ግን ከምዚ ሕጂ ቀሺ ንብሎ እንዳቐብአ የመርዑን የፋቕርን ነይሩ። ነዚ ዝበፅሖ ንጉስ ገላዲዮስ ድማ ናይ ሞት ፍርዲ ክፍረድ ተገዲዱ። ቅዱስ ቫላንታይን ፌብሩዋሪ 14 270 ዓመተ ምህረት ክቡር መስዋዕቲ ስለ ፍቁራት ስለ ሓዳር ስለ መውስዎ ከፊሉ ማለት እዩ። ኣዳም ተኽብሩ የለለኺ ተኽብሮ ለለኻ ዕምበባ እናሃብካ ኬክ እናቆረስካ ቀይሕ ክዳን ተኸዲንካ ቀይሕ ዕምበባ ሒዝካ ተብለብሉ ትውዕል ኣለኻ። ቅዱስ ቫላንታይን ዝኸፈሎ መስዋዕቲ እዩ እና ፍቅረኛታት ንፍቅረኛኹም ንቫላንታይን እንዳስተዋስኩም ቀይሕ ዕምበባ ስጦታ ኬክ ጋብዝዎን ጋብዝኦም ደቅኖ ይመች